መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ውሑድ ግን ከኣ ምእኩት፣ ንእሽቶ እናተባህለ ዓርሞሸሽ፣ ታሪኽ እናሰርሐ ዝመጸን ዝቕጽልን ወዘተ ዝብሉ መግለጺታት ዘለቕለቕ ከይበለ ንመን ይምጥን ዝብል ሕቶ እንተዝቐርብ፣ እቲ መልሲ ብዘይነግ ፈረግ ህዝቢ ኤርትራ ምኾነ። እዚ ቃላት ንኸተወርቕ ወይ ሓቅታት ንኽጥምዝዝ ዝበሃል ከም ዘይኮነ ንምርግጋጽ እንሕተቶ ዝያዳ ብርዒ የልቦን። ሕሉፍን ህልውን ክውንነት ኤርትራ ብዕትበት ድሕሪ ምፍታሽ፣ እቲ ውሁብ ሓቂ ባዕሉ እዩ ኣብ ቅድሜኻ ድቅን ዝብል። ነዚ እምነትን መረዳእታን ሰኒቕና፣ ነፍሲ ወከፍ ንጽልቲ እውን ትኹን ምንቅስቓሳትና ብኡ ክንነብራ ከም ዝግባእ መዘኻኸሪ ደኣ እምበር ሓድሽ ሓበሬታ ኣይኮነን። ሰላምታና ኣብ ቦትኡ እዩ ዝኸበርኩም ሰዓብቲ መደብና። ዝሕብር ዘዛኒ ትሕዝቶታትና ኣጻፊፍና ኣብ ልክዕነት ቆጸራና ተረኺብና ኣሎና። ከም ወትሩ እንግዶት ካባና ምክትታል ካባኹም እናበልና ናብ ናይ ሎሚ ምድላዋትና ከምርሓኩም። ፍልጠት እኩብ ሓበሬታ እዩ። ንቕሓት ከኣ ዝተመስርሐ ፍልጠት። ንንቕሓትን ፍልጠትን ዝፈልን ዘዛምድን ረቋሒታት ምፍላጥ ከኣ ልቦና እዩ። ፍልጠት ኣብ ምኽዛን ዘምርሓና መንገዲ ከኣ ሓበሬታ እዩ። ጽጹይን ኣማእዛንን ሓበሬታ ግን ኣበይን ብኸመይን እዩ ዝርከብ? ኪኖ ውልቀ ፋሕተርተር ካብ ዝምልከቶ ኣካል ዝብል መልሲ ኢና ንረክብ። ነዚ እምነትን መረዳእታን ብምስናቕ እያ እምበኣር ዳዕሮ ዘተ ሃማመተኤ ሓደ ናይ መበሃህሊ ባይታ ዝወደበት። ንዝርዝር ትሕዝቶኡ ዝስዕብ መደብና ሒዝዎ ኣሎ። ፖለቲካዊ ኩነታት ቀርኒ ኣፍሪቃ ብኣዝዮም ተሃወስቲ ምዕባሌታት ይጓዓዝ ከም ዘሎ ካብ ትዕዝብቲ ተኸታተልቱ ስዉር ኣይኮነን። ብግዜ መልክዕ እናተቐያየረ ንሓፈሻዊ ወጅሂ ኣመታቱን ተኽእሎ ፍጻሜታቱን ተገንዚብካ ምዙን ንባብ ንኸይትጭብጥ በዳሂ ኮይኑ ኣሎ። ይኹን ደኣ እምበር ብመንጽር እቲ ገፊሕ መቓን ስእሉ ጠሚትካ ሓደ ድሙቕ መረዳእታ ንኸተለሊ ዘኽእል ጭቡጥ ድሕረ ባይታ ስለ ዘለዎ ንዕኡ ብዕትበት ምፍታሽ ሓጋዚ እዩ። ኩሉ ኣካል ሕብረተሰብ ብሓፈሻ፣ መንእሰይ ወለዶ ከኣ ብፍላይ፣ ሕሉፍ ገምጊሙ፣ ህልው ጸቒጡ፣ መጻኢ ንኽንበ ዘኽእል ሓበሬታ የድልዮ። ነገራት ነጺሉን ኣጣሚሩን ምእንቲ ክመሚ ከኣ የኽእሎ። ብእንተታትን ምናልባታትን ዝቖመ ዘይርጡብ ወረ ካብ ቀንዲ ሓዲዱ ከንደልህጾ ስለ ዝኽእል፣ ኣማእዛኒ ሓበሬታ ክሰንቕ ይግባእ። ነዚ እምነትን መረዳእታን ብምስናቕ እያ ዳዕሮ መኣዲ ዘተ ሃማመተኤ ሓሙስ 4 ሕዳር 2021 ኤርትራን ኣመት ዞባዊ ሰላም፣ ምርግጋእን ልምዓትን ቀርኒ ኣፍሪቃ ካበይ ናበይ ኣብ ትሕቲ ዝብል ቴማ ናይ ምብህሃልን ሓበሬታ መስነቕን ኣጋጣሚ ዝወደበት። ነቲ ኣንፈት ንኸተለሊ፣ መኣዝን ንኸተተዓራሪ ዝሕግዝ ትርኑዕ ዛዕባ ሒዙ መድረኽ ዝተረከበ ከኣ ኣምባሳደር ተስፋሚካኤል ገራህቱ እዩ ነይሩ። ኣብቲ ብልዑል ግዳሰ ተሳተፍቲ ዝሞቐ መደብ፣ ኣምባሳደር ተስፋሚካኤል ንኣርእስቲ ዛዕባኡ ኣብ ሽዱሽተ ንኡሳን ዛዕባታት ብምክፍፋል እዩ ኣቕሪብዎ። ድሕረ ባይታ ጂኦፖለቲካ ድሕሪ ካልኣይ ኲናት ዓለምን ኣመቱ ኣብ ኤርትራን ዞባን፣ መኸተን መስዋእትን ንምርግጋጽ ናጽነትን ምምስራት ሃገርን ከም ግድነት፣ ድሕሪ ምውዳእ ዝሑል ኲናት ዝነገሰ ሓደጋን ዕንደራን ብድሆታት ነጻ ኤርትራን፣ ኣድህቦ ኣብ ኣፍሪቃ ብፍላይ ድማ ኣብ ቀርኒ ኣፍሪቃ፣ ሓድሽ ምዕባሌታትን ምዕልባጥ ገበቲ ስርዓታትን ቀጻልነት ተጻብኦታትን ምህዞን ዕግርግርን ዝብሉ ኣዕኑድ ዛዕባታት ብምቕማጥ ሓደ ብሓደ ብዝርዝር ኣመቲ ሓሳባት እዩ ኣካፊሉ። ድሕሪ ምብቃዕ ካልኣይ ኲናት ዓለም ዝተኸስተ ክልተ ቁጥባዊ ስርዓት ዓለም ዝፈጠሮ ሃዋሁን ኣብ መልክዕን ኣካይዳን ዓለም ዘምጽኦ ፖለቲካዊ ቅርጻ መሬትን ብመንጽር ኣፍሪቃ ብጥቕልሉ፣ ናይ ዞባና ከኣ ብፍላይ ብምትንታን፣ ከም መንጸፍ ናይቲ ኣስዒቡ ዝዘርዘሮ ነጥብታት እዩ ኣቕሪቡ። ንስትራቴጂካዊ ብልጫታት ቀርኒ ኣፍሪቃ ንምግባት፣ ንኤርትራ ዕላማ ዝገበረ ብጂኦፖለቲካዊ ኣጀንዳታት ዝተደረኸ፣ ብቐንዱ ብኣሜሪካ ዝቕለስ ናይ ምዕራብ ደንበ ዝመረጾ ዓላቒ መርገጽን ሳዕቤናቱን፣ ምስናይ ህያው ኣብነታቱ ነጥቢ ብነጥቢ ተንቲንዎ። ህዝባዊ ግንባር ኣብ ሃገራዊ ዲሞክራሲያዊ ፕሮግራሙ ዘስፈሮም ነጻ ፖለቲካዊ መስመር፣ ቃልሲ ንመትከልን ፍትሕን፣ ርእሰ ምርኮሳ፣ ስትራተጂ ዝተናውሐ ህዝባዊ ኲናት፣ ራእን ግብርን ንዞባዊ ምትሕግጋዝ ወዘተ ዝብሉ መትከላት፣ ከም ዓንዲ ህላዊኡን መሪሕ ኣንፈቱን ሰሪዑ ምኻዱ ከሎ ገና ገበቲ ብዓይኒ ስግኣት ንኽጥምትዎ ከም ዘኽኣለ ምስናይ ታሪኻዊ ጭብጥታት እዩ ኣምባሳደር ተስፋሚካኤል ኣብሪሁ። ኤርትራውያን ኣብ ታሪኽና ንፈለማ ግዜ ባዕልና ንውንኖን ንቕልሶን ፖለቲካዊ ሃዋሁ ምጥራይናን ንዑ ንምርግጋጽ ዝኸፈልናዮ ኩሉንትናዊ መስዋእቲ ኣልዒሉ ነቲ ፍረ ሓሳብ ዓንጊልዎ። ሓያላት ዓለም ተተበራርዮም ንልዕሊ 70 ዓመታት ኣብ ልዕሊ ፍትሓውን ሕጋውን ህላወ ኤርትራ ዝወሰድዎ ሕርያን ስጉምትን በቲ ሓደ ሸነኽ፣ ዘይጸዓድ ፖሊሲ ሰውራ ኤርትራን ማዕረ ማዕረቲ ህዝባዊ ኲናት ዘማዕበሎ ድልዱል ስነ ኣእምራዊ ኣቃውማ መኸተኡ ኣተርኒዑ ናጽነት ከረጋግጽ ዝሓለፎ ኩሉንትናዊ ጥምጥም ብዕምቆት ኣተሓሒዙ ተንቲኑ። ከም ኣብነት፣ ነቲ ብጉልባብ ሰለማዊ ፍታሕ ተባሂሉ ብክልቲኡ ደንበታት ኣብ ዝተፈላለየ እዋን ዝተሃንደሰ ናይ ሰላም ዝርርባት ብንቕሓት ገጢሙ፣ ካብቲ ሓደን ዘይተቐያርን ናይ ናጽነት ዕላምኡ ስድሪ ፈልከት ከይበለ ማዕልብኡ ብዘይ ዝኾነ ፈቓቕ ብናጽነት ከም ዝደምደሞ እውን ኣብሪሁ። ኣንታ ዓንዲ ማእከል ንኹሉ ቃቤላ፣ ውዕሎኻ ይስንቀር ዘይነጽፍ ዒላ። ግን ኣብዚ ግዜ ምርዓም ምስ ርዒመ ኣለኹ ኣለኹ ንነፍሰይ መሲለ። ኣምባሳደር ተስፋሚካኤል ከም ሳልሳይ ነጥቢ ሰሪዑ ዘቕረቦ፣ ድሕሪ ምውዳእ ዝሑል ኲናት ዝቐጸለ ዕንደራን ብድሆታት ኣንጻር ኤርትራን ዝብል እዩ። ድሕሪ ምብቃዕ ዝሑል ኲናት፣ ብኣሜሪካ ዝምራሕ ሓድሽ ዓለማዊ ስርዓት፣ ብምዕራባዊ ሊበራላዊ ስርዓት ተደሪኹ ኣብ ዓለም ዘንገሶ ዘይፍትሓዊ ዓለማዊ ስርዓትን ዕላምኡ ንመተግበሪ ዝተኸተሎ ኣገባባትን እዩ ብኣመቲ ሓሳባት ገሊጽዎም። ሓድሽ ኩሉንትናዊ ዕብለላን ዘኸተሎ ምዝንባዕን ሚዛን፣ ከም ሕመረት ናይቲ ስርዓት ዝተኸተሎ ዕንደራን ከም ውጽኢት ድማ ዓማጺ ጂኦፖለቲካዊ ኣጀንዳታትን ረብሓታትን ምስ ስሱዕ ቁጠባዊ ረብሓታት ኣንጊሱ፣ ብፍላይ ኣብ ዘይማዕበላ ሃገራት ከቢድ ሳዕቤንን ኣደራዕን ከም ዘውረደ ኣብሪሁ። ከም መርኣያ ናይዚ ዝተፈጥረ ዓንዳሪ ባይታ፣ ብጉልባብ ዴሞክራሲ፣ ነጻ ዕዳጋ፣ ገበቲ ግዙፋን ኣህጉራውያን ትካላት፣ ልኡላዊ መሰላትን ናጽነትን ሃገራት ኣብ ዋጋ ዕዳጋ ምእታዉ፣ ሰብኣዊ ህዝባዊ መሰላት ምግሃስን ብሊበራላዊ ስነ ሓሳብ መሰልን ሓርነትን ኣህዛብ ንፖለቲካዊ ዕላማታት ተሃቂኑ ዝፈጠሮ ምዝንባዕን ምምዝማዝን ወዘተ እቲ ጉሉሕን ህያውን ኣብነታቱ ምዃኑ ከም መህጠሪ ሓሳባቱ ኣቕሪብዎም። እዚ በቲ ገፊሕ ስእሉ ኣብ መላእ ዓለም በዚ ዓለማዊ ስርዓት ዝተኸስተ ተረኽቦ ክኸውን ከሎ፣ ኣብ ኣፍሪቃ ብሓፈሻ፣ ኣብ ቀርኒ ኣፍሪቃ ከኣ ብፍላይ ዘምጽኦ ኩነታት ንምብራህ ኣምባሳደር ተስፋሚካኤል ከም ራብዓይ ነጥቢ ዝሰርዖ ዛዕባ እዩ ነይሩ። ብኣሜሪካ ዝምራሕ ዘይፍትሓዊ ዓለማዊ ስርዓት ዘማዕበሎ፣ ኣሜሪካ ንሓድሽ መዋእል ብዝበሃል ጂኦፖለቲካዊ ኣጀንዳ ንኣፍሪቃ ከም ሕዛእቲ ገይሩ እዩ ወሲድዋ። ኣብ ዓንኬል ናይዚ ጠማምታ፣ ቀርኒ ኣፍሪቃ ብመንጽር ዝውንኖ ስትራቴጂካዊ ብልጫታት ቀላሲ ቦታ ክሕዝ ግድን ነይሩ። ረብሓ ንምሕላውን ንምርግጋጽን ዝቖሙ ናይ መልሕቕ ማእከላት፣ ምስፋሕ ወተሃደራውያን መደበራት፣ ምሕደራ ቅልውላው፣ ምዕንቃጽ ንስትራቴጂካዊ ረብሓ ዝህቅን ጽምዶታት ወዘተ ኣጀንድኡ ንመተግበሪ ዝተኸተሎም መንገድታት ወላ እኳ ይንበሩ፣ ኣብ ባይታ ግን ዘይከምቲ ዝተሃቀንዎ ከም ዘየድምዑ ኣምባሳደር ተስፋሚካኤል ኣብሪሁ። ነታ ነጻ ሕርያ እትኽተል ኤርትራ ግን ብዓይኒ እቲ ገባቲ ኣጠማምታ ከም ቀንዲ ዕላማ ንኽትጥመት ብምምራጹ፣ ዓሚቑን ሰፊሕን መዘዝ ሒዙ ከም ዝመጸ ክጉሰ ከም ዘይብሉ ጸቒጡ ኣስሚሩሉ። ድሕሪ ናጽነት፣ ብዘይካተን ቀዳሞት 5 ዓመታት መሰረት መስርሕ ህንጸት ሃገር፣ ብኣሜሪካን መሻርኽታን ንሃገራዊ ድሕነት ኤርትራ ዋጋ ዕዳጋ ንምእታው ዝተፈላለየ ናይ ተጻብኦ ስጉምታት ከም ዝተወስደ፣ ኣምባሳደር ተስፋሚካኤል ኣብቲ ዕማማት ምህናጽ ሃገርን ብድሆታትን ዓመጽን ዘይፍትሓዊ ስርዓትን ብዝብል ዝሰርዖ ሓምሻይ መዛተዪ ዛዕባ ገላልዩ ተንቲንዎ ነይሩ። ኣብ ልዕሊ እቶም ንውንኖም ክብርታት፣ መትከላትን ሃገራውያን ሕላገታትናን ነጻ ሕርያናን፣ ርግኣት ማሕበራዊ ቅርጽና፣ ልምዓትና፣ ግቡእ ቦታና ኣብ ዝምድናታትን ምትሕግጋዝን፣ ብፍላይ ዞባዊ ኣበርክቶናን ተራናን፣ ጸረ ሃገራውነትና፣ ሰላምናን ጸጥታናን ወዘተ ከም ዕላማ መጥቃዕቲ ቀሪጹ ነጺሉን ኣጣሚሩን ዘካየዶ ቀጻልን ህንዱድን ተጻብኦታት ሓደ ብሓደ ተንቲንዎ። ዕንደራ 27 ዓመታት ኣብ ቀርኒ ኣፍሪቃ ብስዕረት ኣኸደምትን ከደምትን ንኽዛዘም ዘይተጻዕድነት ኤርትራ፣ ኣብ ኢትዮጵያ ዝተኸስተ ለውጢ፣ ዞባዊ ዳይናሚክስ ቀርኒ ኣፍሪቃ ንመጀመርያ ግዜ ድሕሪ 91 እንደገና ብዋናታቱ ክቕለስ ምጅማሩ ወዘተ ከም ወሰንቲ ኣዕኑድ ክጥመቱ ዝግብኦም ባእታታት ምዃኖም ኣምባሳደር ተስፋ ሚካኤል ኣዘኻኺሩ። ድሕሪ እዚ ኸ ናበይ ዝብል ወሳኒ እዋናዊ ሕቶ ዕቱብ መልሲ ዝጠልብ ምዃኑ ኣተሓሒዙ ገሊጹ። ዝኽሰቱ ዘለዉ ሓደስቲ ምዕባሌታት ኣብቶም ገበቲ ስርዓት ምዕልባጥ ምፍጣሩን ካብዚ ንምግልጋል ዓመታት ዝተጓዕዝዎ ኣረጊት መንገዲ ከም ሓድሽ መሪቖም ብፍሉይ ኣሳጉማ ከም ዝተበገስሉ ኣገንዚቡ። ናይ ምህዞ ዕግርግር ብምፍጣር ኣብ ቀጻሊ ተጻብኦ ከም ዝተጸምዱ ከም መርኣያ ናይዚ ዕንደራ 4 ሕዳር 2020 ምቕልባስ ለውጢ ኣብ ኢትዮጵያ ኣሰይጢንካ ንኤርትራ ነጺልካ ገንሸል ምግባር ወዘተ ኢዶም ተሓጺቦም ተታሒዞምዎ ዘለዉ ዕማም ምዃኑ ጸቒጡ ኣስሚሩሉ። ነዚ ንምብዳህ መወከሲና ታሪኽ መሐንበቢ ቅጥራና ኸኣ እንዓጥቆ ፍልጠትን ንቕሓትን ብምዃኑ ኣጽኒዕና ክንሕዞ ይግባእ ክብል ኣምባሳደር ተስፋ ሚካኤል ለበውኡ ይህብ። ምውዳብ፣ ምኽታት፣ ምፍጣር ዓቕሚ፣ ምኹላዕ ሃገራዊ ክብርታት ወዘተ ናውቲ መኸተ ብምዃን ናብ ርጉጽ ዓወት ሓዲድ ኮይኖም ከም ዘሐንብቡና እውን ወሲኹ የማሕጽን። ኩሉ ዝነድድ ማዕልብኡ ሓሙኽሽቲ ምዃን ጥራሕ ኣይኮነን። ዕጫ ማሕረሻን ወርቅን ድሕሪ ምዝካርካ እቲ ህቡብ ሓቂ ድቅን ኢሉ ይረአ። ተቢዓን ተኾሊዓን መሰስ ዝበለት ኤርትራ ሕሉፍን ህልውን ክውንነታ ነዚ ምጉት ኣድሚቑ እዩ ኣስሚሩሉ። ነዚ ንምርጋጽ ዝተኸፍለ ዋጋ ዝሽንን መተመኒ ብኣጋ ተረካቢ ኣይኮነን። ኤርትራ ምህላው ጥራሕ ዘይኮነስ ናብ ምዃን ዘሰጋግራ በሪኽ ሰገነት ኣራጢጣ ኮፍ ከም ዝበለትሉ እምነትን መረዳእታን ዝፈተወን ጸልአን እንሆ ባዕሉ ቃላት ተኪኡ ይምጉት። ኣምባሳደር ተስፋ ሚካኤል እቲ ብውድዓውነት ሓሳባት ዝሃብተመ ኣስተምህርኡ ብቕርጡብ ግን ከኣ ኣዝዩ ኣማት መንገዲ እዩ ኣብ ውሽጢ ሰዓትን ፈረቓን ተሳተፍቲ ኣካፊሉ። ብመንፈሱን ፊደሉን ኣብ ዙርያ ገፊሕ መቓንን ርሒብ ኮርናዕ ርእየትን ዝተሓቑፈ ድማ እዩ ነይሩ። ናይዚ ግብረ መልሲ ተሳተፍቲ ብጽጉብ ዕግበት ክስነ ምኽኣሉ ኸኣ ቅድሚ ሕቶ ዝመጽእ መልሲ እዩ ነይሩ።